ሬድዮ ኤረና፣ ናጻ ድምጺ ኤርትራውያን። ዕለታዊ ዜና። ሶርያ ኣብ ልዕሊኣን ኤርትራ ብትርከበን ካልኦት ሸሞንተን ብምዕራባውያን ሃገራት ተነቢሩ ዘሎ እገዳታት ክለዓል ጸዊዓ። ብምክትል ሚኒስተር ጉዳያት ወጻኢ ሶርያ ኣምባሳደር ባሳም ኣልሰባቕ ዝምራሕ ልኡኽ መንግስቲ ሶርያ ኣብ መበል 78 ሓፈሻዊ ጉባኤ ሕቡራት ሃገራት ኣብ ኒውዮርክ ተረኺቡ ኣብ ዘስምዖ መደረ፣ እዚ ብምዕራባውያን ሃገራት ዝተነብረ በይናዊ እገዳታት ኣብ ቁጠባ ከቢድ ዕንወት ስለ ዘውርድ፣ ብዝፈጥሮ ሰብኣዊ ቅልውላዋት ካብ ናይ ዕጡቓት ሽበራ ዝፍለ ከም ዘይኮነ ኣስሚሩሉ። ሓፈሻዊ ጉባኤ ሕቡራት ሃገራት ንዘተን ዲፕሎማስን ዝኸውን መድረኽ ክፈጥር ዝግብኦ ክነሱ፣ ንኻልኦት ንምውቃስን ንምጥቃዕን ዘመተ ዝጅምረሉ ኣጋጣሚ ክኸውን ከም ዘይብሉ እውን ነቒፉ። ኣምባሳደር ባሳም እገዳ ክለዓለለን ኣለዎ ዝበለን ሃገራት ሃገሩ ሶርያ፣ ኤርትራ፣ ዚምባብዌ፣ ኢራን፣ ሰሜን ኮርያ፣ ሩስያ፣ ቤላሩስ፣ ቬኔዙዌላን ኒካራጓዋን እየን። እቲ ኣምባሳደር ጎኒ ጎኒ እቲ ኣብ ኒውዮርክ ዝካየድ ዘሎ ጉባኤ ኣብቲ ዋዕላ ምስ ዝሳተፍ ዘሎ ወኪል ኤርትራ ኣቶ የማነ ገብረኣብ ብምርኻብ ተመያይጡ እዩ። ኣብ ጅቡትን ሶማልን 4.7 ሬክታር ስኬል ዝዓቐኑ ምንቅጥቃጥ ምድሪ ከም ዘጋጠመ ትካላት መጽናዕትን ምድርን ስነ ምድሪ ሓቢረን። እቲ ብ28 መስከረም ኣብ ሰዓታት ናይ ንግሆ ዘጋጠመ ምንቅጥቃጥ ምድሪ ብዝያዳ ኣብ ሰሜናዊ ጅቡቲ ኣብ እትርከብ ዞባ ታጁራ ከም ዝተሰምዐ እዩ ተገሊጹ። መንግስቲ ጅቡቲ እቲ ምንቅጥቃጥ ምድሪ ከም ዘጋጠመ እኳ እንተረጋገጸ፣ ዘውረዶ ዕንወት ብዛዕባ ምህላዉ ወይ ዘይምህላዉ ኣይጠቐሰን። ኣብ ዞባ ቀርኒ ኣፍሪቃ ኣብ ዝሓለፈ ሓሙሽተ ኣዋርሕ ብውሕዱ ሸሞንተ ግዜ ምንቅጥቃጥ ምድሪ ከም ዘጋጠመ ጸብጻባት ትካላት መጽናዕትን ምድርን ስነ ምድሪ ይጠቅስ። ካብ ወደባዊት ከተማ ባጽዕ 39 ኪሎ ሜተር ንደቡብ ኣብ ዝርከብ ከባቢታት 5 ሬክታር ስኬል ዝዓቐኑ ምንቅጥቃጥ ምድሪ ከም ዘጋጠመ ይዝከር። ኣብ ዝሓለፈ ወርሒ እውን ኣብ ኤርትራ 5.6 ሬክታር ስኬል ዝዓቐኑ ምንቅጥቃጥ ምድሪ ተመዝጊቡ ነይሩ። ኤርትራ ኣብ እትርከበን ሃገራት ዞባ ቀርኒ ኣፍሪቃን ቀይሕ ባሕርን ተደጋጋሚ ምንቅጥቃጥ ምድሪ የጋጥም እኳ እንተሎ፣ ኣብ ሰብ ይኹን ንብረት ጉድኣት ኣየብጽሐን። ኣብ ቡርኪና ፋሶ ካብ 30 መስከረም 2022 ኣትሒዙ ብዕልዋ ስልጣን ጨቢጡ ዝርከብ ወተሃደራዊ ጉጅለ ኣብ ዓመቱ ፈተነ ዕልዋ ከም ዝተኻየደሉ ገሊጹ። እቲ ብካፒተን ኢብራሂም ትራኦረ ዝምራሕ ወተሃደራዊ ጁንታ ቡርኪና ፋሶ ብ26 መስከረም ንዝተኻየደ ፈተነ ዕልዋ ሃንዲሶም ንዝበሎም ኣርባዕተ መኮንናት ኣብ ቀይዲ ኣእትዩ። እቲ ወተሃደራዊ ጉጅለ ኣብ ዝዘርግሖ መግለጺ፣ ሓደ ሓደ ኣባላት ሰራዊትን ካልኦት ተሓባበርቶምን ዕልዋ ከም ዝፈተኑ ብምጥቃስ፣ ገሊኦም ከም ዝተታሕዙን ካልኦት ድማ ይህደኑ ምህላዎምን እዩ ሓቢሩ። እንተኾነ፣ እቶም ተሓባበርቶም ዝበሎም ኣካላት ይኹኑ መንነት ሃንደስቲ ናይቲ ፈተነ ዕልዋ ኣየነጸረን። እቲ ፈተነ ዕልዋ ንቡርኪና ፋሶ ናብ ሕንፍሽፍሽ ንምሽማማ ዝተወጠነ ክብል እዩ እቲ መግለጺ ወቒሱ። ስልጣን ሒዙ ዘሎ ወተሃደራዊ ጉጅለ ቡርኪና ፋሶ ኣብታ ሃገር ስግኣት ሃገራዊ ድሕነት ክፈጥራ ይኽእላ እየን ንዝበለን ከም ዣን ኣፍሪክ ዝኣመሰላ ማዕከናት ዜና ፈረንሳ ንጥፈታተን ደው ከብላ ኣቐዲሙ ኣዚዙ እዩ። ግዝኣት ፈረንሳ ኣብ ዝነበራ ሓሙሽተ ሃገራት ምዕራብ ኣፍሪቃ፣ ማሊ፣ ጊኒ፣ ቡርኪና ፋሶ፣ ኒጀርን ጋቦንን ካብ 2020 ኣትሒዙ ሓንቲ ድሕሪ እታ ሓንቲ ወተሃደራዊ ዕልዋታት ምክያዱ ይዝከር። ኣብዘን ሃገራት ዝተኻየደ ወተሃደራዊ ዕልዋታት ጽልኣት ምትእትታው ፈረንሳ ዝፈጠሮ እዩ እኳ እንተተባህለ፣ ህሉው ፖለቲካውን ቁጠባውን ኩነታት ካብቲ ዝነበሮ ክገድድ ደኣ እምበር፣ ሕጂ እውን ክመሓየሽ ይረአ ከም ዘየሎ እዩ ተንተንቲ እቲ ዞባ ዘረድኡ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።